ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣብ ዘለኹሞ ሰላምኩም ይብዛሕ እንዳበልኩ ንትህብዎ ደገፍ ብልቢ እንዳመስገንኩ፣ እቶም ሳብስክራይብ ዘይገበርኩም ሕጂ እውን ሳብስክራይብ ክትገብሩ በዛ ኣጋጣሚ እንዳዘኻኸርኩ ናብዛ ናይ ሎም መዓንቲ ዛንታ ከመሓላልፈኩም። ከመይ ኢለ ከም ዝነግሮ እንድዒ፣ ምሳይ ን3 ዓመት ብፍቕሪ ዘይሩ እዩ። ምዛር ምዛሩ ኸኣ ክንደይ ጽቡቕን ሕማቕን ብሓባር የሕሊፍና ኢና። ንዓይ ክብል ዝኸሰሮ ናይ ትምህርቲ ዕድል ቀሊል ኣይኮነን። ኣነ ንኡ ዝስሕቦ ኣየርን ሰራውር ናይ ደሙ እዩ። ኩሉ ሕልምታቱ እውን ኣይ ኣብ ግምት እንዳኣተዩ ዝጓዓዝ። ኣብ ጽሙቕ ዘሎ ቦታ ምስ ንኸይድ ኣብ ሰለፈይ ርእሱ ኣተርኢሱ፣ ኣነ እንተርፎ ምሳኺ ምስ ካልእ ህይወተይ ክስእል ኣይደልን እየ። ሰለስተ ቋልዑት ምስ ወለድና ናይቶም ክልተ በዓለ ሽም ዘውፅኣሎም፣ እንተ ናይቲ ዝተረፈ ኸኣ ንስኺ። ምንባረይ ትርጉም ዝህልዋ ካባኸ ጽብቕቲ ፍጥረት ንኣይ ዝመስሉ ምስ ዘምጽእ ጥራሕ እዩ። ኣጆኺ ቀሲንኪ ኮርዒኺ ከም ትነብሪ ክገብር እየ። እዚ ኩሉ ዝጽዕሮ ዘለኹ ምእንቲ ናብራ ወትሩ ካብቲ ብዙሕ ዝብሎ ገለ እዩ። ምፍታው እንተበልኹም ተራ ምፍታው ከይመስለኩም፣ ክሳብ ህይወቱ ክኸፍለለይ ድሉ እዩ። ወረ ሓደ ግዜ ኣብ ማእኸል ጽርግያ ሞባይለ ክጣወቕ መኪና ጥሒናትኒ ካብ ምኻድ ተወርዊሩ ንስክላ ኣድሒኑኒ እዩ። ክንዲ ዝኾነ ኸኣ ጸጋመይቱ ዓይኑ ክትእውር ዝተገደደት። ንኣይ ዝገበረለይ ውዕለት ዓመት ሙሉእ እንተዛረብሉ ከማን ኣይምውዳእኹን ነይረ። ኣነስ ናይ ሰብ ኣለኒ ድዩ ክበሃል? ሓንሳ ሓንሳብ ትርጉም ፍቕሪ ዋላ ሓደ ኣይርድኣንን እዩ። ዘጉደለለይ ዘይብለይ ክንሱ፣ ዝኾነ ሕጂ ጨኒቑኒ ዘሎ ብኸመይ ንፈላለ ከም ዝብሎ እዩ። ሎም መዓንቲ ክረኽበካ ደሊካ ኣለኹ ምስ በልክዎ፣ ዋላ እኳ ስራሕ ጽዒቑኒ እንተሎ፣ ንዓኻ ግና ዘይኮነ ኣይኩን ቀርቂረ ክመጽእ እየ ኢሉኒ ኣሎ። ምስኪናይ እንታይ ይጽበዮ ከም ዘሎ ኣይፈለጠን። ምስ ተራኸብና ምቅርተይ ዝያዳ ኢሉ ብፍሕሹ ገጽ ከም ቀደሙ ክስእመኒ እዩ። በቲ ፈቃር ገጹ ገይሩ ክጥምተኒ እዩ። ኢደይ ደጋጊሙ እንዳሰሓበ ክስእሞ እዩ። እንታይ ከም ዝሰቲ ስለ ዝፈልጥ ከም ቀደሙ ዝስተ ክእዘለ እዩ። ኣነ ኸሹ እንታይ ዓይነት ስምዒት ይስምዓኒ ኸውን? ይድንግጽ፣ ይሓዝን፣ ዋላስ መሊሰ ይጭክን እንድዒ? ልበይ ዝተረረ ይመስለኒ ኣሎ። ሽዑ ዝፍጠር ግን ኣይፈለጥኩን። እምበርከ ንብኣተይ ኣቐዲመ ስለ ዝጸንቀቁ። ይቕሬታ መዓረይ፣ እዚ ኣይነበረን ኢልካ ግና በቃ ኮይኑ ይኩን። ኡፍ፣ እዚ ሰዓት ከ ዘይከይድ እዩ? እንታይ ኣብ ሎሚ በጺሑ ዝጉተት? ምዃን ዳግማይ ሕሰብሉ እንዳበለ ዕድል ይህበኒ ይህሉ። ግና ዝሕሰብ ነገር የብለይን። ነዚ ከገማድሕ ብውሕዱ ወርሒ የሕሊፈ። ሕጂ ተሪፉ ዘሎ ኣብ ኣፉ ምድርጓሕ እዩ። እወ በቃ ፍቕሪ ምሳኻ ወዲአ ኣለኹ ክብሎ እየ። ኣንታ መስተየት፣ እንታይ ትፈርድ ንስኻ ኸ? ቅድሚ ሕጂ ንክመላኻዕ ክድንጉ ከለኹ በጃኺ ነዚ ሰብ ጠጠው ከይተብልዮ ቀልጢፍኪ እንዳበልካ ትቁጣዕ ነይርካ። ሕጂ ኸ ሃየ ተዛረብ፣ እንታይ ትብል? ጽቡቕ ይገብር ኣለኹ ዶ ዋላስ እንታይ? ንኣይ ዲኻ ትድግፍ ዋላስ ንኡ? ንስኻ እንዲኻ ቀንዲ መሓዛይ፣ ንስኻ እንዲኻ መማኽርተይ። ትፈልጥ እንዲኻ ምስኡ ቆጸራ ምስ ዝህልወኒ ኣየናይ ክዳን የጸብቐለይ እንዳበልኩ ዘስተኸደንኮ ከም ዝቀያየር። ምሽ እዚ ኩሉ ዓመት ኣረብርብ ገለ ባብል ገለ ባ ተዛረብ። ሎሚ ኸ ጸቢቐ ኣለኹ ዋላስ እንታይ? ንግስቲ ጽቡቓት መሲልኪ ኣለኺ ዲኻ ዝበልካ? ሓቅኻ ነይርካ ግናሲ እንታይ ከም መርድእ ክነግር እንዳኸርኩም ኣረ ክንድዚ ምጽባቕ ሓቀይ ክደርዞ ኣለኒ? ወጀብጀብ ኢለ ክኸዶ ምሽ? እንታይ ትብል መልስ። ተቆጢኻ ትጥምተኒ ከም ዘለኻ ኣይሰሓትኩን። ደሓርካ ሽም ናይ መን ካልእ ወዲ ክትጽውዓለይ ዲኻ ትብል ዘለኻ? ኣይትሰከፍ። ንዓኻ እውን ምስ ተመለስኩ ክቕይረካ እየ ግና ከይትቅየመኒ ሓደራኻ ሓራይ ዶ? ተጠቂማ ኣውፂኣ ግሒፋትኒ ከይትብል ናብ ካልእ ሰብ ስለ ዘመሓላልፈካ ኣጆኻ ስኸ ከይብልካ ሓራይ ዶ? ጽቡቕ ዶ ኣይጸናሕክን? ናይ እንዳመን ዋንጫ ርኣ ትብል ኣለኻ ምሽ? ምሽ ወጀብጀብ ኢለ ክኸዶ ክብለካ ጸኒሐ። ብዝኾነ እሞ ሕጂ ክገድፈካ እየ። ሰዓት ምእካል ኣቢሉ እንዲ ዘሎ ብእግሪ ቀስ እንዳበልኩ ብምኻድ ክእክሎ እየ። ኣጆኻ ኣይትብከ። ቻው ግዳ። ድሓር የራኽበና። ኡፍ፣ እዚ ልበይ ፍርሃት ፍርሃት እምበር በሎ። መርፈሪ ዶ ኣብዚ ቅድመይ ዘሎ ባር ኣትየ ሓደ ክልተ ክብል ምዃን ይትረፈኒ። ሰትየ ዘይፈልጥ ጓል ደሓር ውልፍቲ ኮይነ እንተተረፍኩኸ? መድፈሪ ኢልካ እትጅምር ብኡ ጌርካ ኸኣ ሰጢምካ ትተርፍ። ዘይ ናይ ኩሉ ነገር መበገሲ ሓደ ስጉምቲ መስተ ገዲፈ ውራይ ቆጸራይ ምግባር እዩ። ደሓር ከኣስ ናይ ምንታይ ድሕር ድሕር እዩ? ኤህ መስኪናይ፣ ኩሉ ግዜ ኸኣ ኣብ ሰዓቱ እዩ ዝመጽእ። ሕማቕ ክትሰምዕ ምዃኑ እዩ ግና እቲ ዘሕዝን። ኣንታ እንታይ ኸ ከም ኣብ ቤትሮ ሰሓቢት ባምቡላ ዝረኣየ ቆልዓ ተገቲረ ዘለኹ? ንውሽጢ ኣትየ እቲ ዝበሃል ኢለ ሰራሕ ኢለ ዘይወጽእ። ገጸይ ኸ ጽውግ ድዩ ከብል ዘለኒ ዋላስ እንታይ? ኡፍ፣ እንታይ ኸ ዝገብር ዘለኹ? ናይ ብሓቂ ድየ ኸ ንፈላለ ክብሎ? ምስ ጥዕናይ ከ ይሕሉ ዶ ኸውን? ኡፍ፣ ምእታው ይሓይሽ። እወ ንውሽጠይ ዝሓወይ ክብረት ይሃበለይ። ንስኻስ ማዕጾ ከፊትካለይ፣ ኣነ ግና ልቢ ሰብ ክዓጹ እየ ዝስጉም ዘለኹ። ዋእ ጽብቕተይ፣ ጽቡቕ ጌርኪ እባ ሰኣምኒ እንታይ ደኣ? እዚ ኩሉ ክረኽበኪ ስራሕ ገዲፈ ተሓንጥየ መጽየስ ካብ ዝለዓሊ ሰላምታ እንታይ እሞ ኣሎ? ዋእ ደሓን ዲኺ ደኣ ገጽኪ ጽውግ ኢሉ? ዘይተጸወግኩ መሲልካ እምበር። ኦ ሎሚ ጽቡቕ ዘለኺ ኣይትመስልን። በሊ ነዚ እንተ ተሃዳድኣኪ እግሪ መንገደይ ሕልፍ ክብል ዝተማዕላልኩ እንኪ እዚ ወርቂ ሰንሰለት። እዋእ ኣቲ እንታይ ደኣ ንብዓት ናይ ሓጎስ ድዩ? እሞ ካብ ድሕሪ ሕጂ ህያብ ምሃብ ክገድፎ እምበር ኣይትንብዒ። ትርር በሊ እንታይ ንድሕሪት ምንስሓብ እዩ? ካብ ድሕሪ ገጥ ኣቢልኪ ናብ ጉዳይኪ እተዊ። ነዚ ህያብ እውን ከይትቅበሊ። ቅድሚ ሕጂ ዝተቀበልክዮ ከማን ጠርኒፍኪ ምለስሉ። ኣቲ ጽብቕተይ ኣይፈተኽያን ዲኺ ዋላስ እንታይ ትበኺ ስቕ ትብሊ ዘለኺ? ናብ ጉዳይ መቋጸሪና ክኣቱ። ንፈላለ። ካብ ምንታይ ኢና ንፈላለ? ካብ ፍቕርና እምበር ካብ ምንታይ ደኣ? ሎሚ መዓልቲ ሓሶት ኮይኑ ድዩ? ይጻወት የለኹን ንፈላለ። ካበይ ኢና እሞ ንፈላለ? ኣይትሰምዕን ዲኻ? ፍቕሪ ከቋርጾ ደልየ ኣለኹ። ለንቂነ ጠባይ ንምንታይ ይቀያየረካ ነይሩ? ቁሩብ ክትርድኣኒ ዘይትፍትን? እዋእ ናይ ብሓቅኺ ዲኺ? እወ ናይ ልበይ። እሞ ካብ ምንታይ ተላዒልኪ ከምኡ ትብሊ ኣለኺ? ዘጉደልኩኺ፣ ዝበደልኩ ወይ ኣብ ልዕለኺ ሕማቕ ዝፈጸምክዎ ነገር ኣሎ ድዩ? የለን በቃ ንፈላለ። እዋእ ኣታ ሓፍተይ፣ እሞ እቲ ምኽንያት እንታይ እዩ? ንገርኒ። ውሽጠይ ብሕርቃን ይናወጽ ኣሎ። በቃ ምሳኻ ዝነበረኒ ፍቕሪ ወዲኤስ ካልእ ሰብ ከፍቅር ጀሚረ ኣለኹ። ኣይትፈልጠኒ ኣይፈልጠካ። ነዚኣ ክብለካ ኢለ ቻው። እዋእ ናበይ ደኣ? እዚ ጸወታ ላግጺ ክኸውን ኣለዎ። ፈንውኒ ኢደይ። በቃ ቀበጸኒ፣ ፍቕረይ ወዲኤ እየ። ምሳኻ ሕጂ ዋላ ሓደ ዘራኽብ የብልናን። ስለቲ ዘርኣኻኒ ሓልዮት ክብሪ ብልቢ እየ ዘመስግን። ድሕር ደጊም ኣፍቃሪት ኣላትኒ ኢልካ ናባይ ከይትድውል። ኣንቲ እዚ ኩሉ ምሳኻ ክሃንጾ ዝሓሰብኩ ህይወት ሓዳር ናብራይ ቁሩብ ክትድንግጺ ዘይትፍትኒ። በቃ ብሓንቲ ቃል ናይዚ ኩሉ ዓመት ጉዕዞ ህይወትና ኣፍሪስክዮ ክትከዲ። ዝበደልኩኺ ነገር እንተሎ በጃኺ ይቕረ ግበርለይ። ማዕረ ክንደይ ከም ዘፍቅረኪ ህይወተይ ከም ዘይበቀልኪ እንዳፈለጥኪ በጃኺ። ኣይትሰምዕን ዲኻ? ካልእ ሰብ ኣፍቂረ ኣለኹ ተስእ እግረይ ከኣ ፈንዎ። በጃኺ ጽብቕተይ በቲ ተምልኽዮ ኣምላክ ክልምነኪ በጃኺ ዝበደልኩኺ ነገር እንተሎ ይቕረ ግበርለይ። በጃኺ ጽብቕተይ በጃኺ። ኣታ ምስትንፋስ ከሊእኻኒ ፈንወኒ። ካብዛ ሕቕፈይ ፈንየኪ ማለት ዘበት። ኣንታ በጃኻ ፈንወኒ። ኣንታ ፈንወኒ መተንፈሲ ከሊእኻኒ። ኣታ ፈንወኒ ዶ ፈንወኒ። እውይ ኣቲ መሓዛይ እንታይ ኾንኪ? በስመ ኣብ እስከ በሊ። መን እዩ ዝፍንወኪ? ትሓልሚ ዲኺ ጸኒሕኪ ዋላስ? ኡፍ፣ ኣበይ ዘለኹ? ኣበይ ክትህልዊ ደኣ? ኣብ ገዛና እምበር ምሽ ምሳይ ክትሓድሪ ኢልኪ ናብ ገዛና መጺኺ? በስመ ኣብ እስከ በሊ። እንኪ እስኪ ከኣ ነዚ ማይ ስተይ። ኡፍ፣ ኣቲ መሓዛይ ገለ ሕማቕ ሕልሚ እንድየ ደኣ ክሓልም ጸኒሐ። ወረ እንታይ ኮይነ ከምኡ ዝሓለምኩ? ኣፍቃሪየይ ደሓን ኣይኮነን ማለት ድዩ? ወረ እንታይ ቁንቁኝኡ? እንታይ ሕልሚ እዚ መሓዛይ? ስቕ ደኣ በሊ መሓዛይ፣ ዝዝረበሉ ኣይኮነን። ካብ ምንታይ ተበጊሰ ከምኡ ሓሊፈ? እሞ ኸዓ ምስዚ ፈውሲ ልበይ ክፈላለ ዘይከውን? ወረ እንቋዕ ሕልሚ ኮነ መሓዛይ። ለቺ ኣጥፍኢ እሞ ክንድቅስ። ንሎማዓንቲ ሒዘ ዝመጻእኹ ነዚ ይመስል ነይሩ። ምናልባት ንስኹም ተዓዘብትና ኸ ተኸታተልትና ከምዚታት ኣጋጢሙኩም ይፈልጥ ዶ ወይ ከዓ ከምዚታት ሓሊምኩም ትፈልጡ ዶ? ኣብቲ ናይ ኮመንት ቦታ ክትጽሕፉ ትኽእሉ ኢኹም። ብካልእ ትሕዝቶ ክሳብ ንራኸብ ኣኣብ ዘለኹሞ ሰላም፣ ቅሳነት፣ ጥዕና፣ ዓወት፣ ኣሳልጦ እንዳተመነኹልኩም ሰሰናዩ።